راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتسا راديو سلام كبرا سمعتي لومي سولوس اسرانشعاتن تحساسيو فنونا كموترو بزينايو كجمر مدب سبورتون أبسعتو تداليلو سناي مكتال راديو إرنا ኣብ ዶባት ሱዳንን ኢትዮጵያን ጸጸኒሑ ኣብ ዝካየድ ዘሎ ግጭታት ሰራዊት ሱዳን ንዝበዝሐ ክፋል ናይቲ ከሰሓብ ጸንሐ መሬት ኣብ ትሕቲ ቁጽሩ ከም ዘእተዎ ኣፍሊጡ ሚኒስተር ዜና ሱዳን ፈይሰል ሳልሕ ንሮይተርስ ኣብ ዝሃቦ ሓበሬታ ዛጊት ካብ 60 ክሳብ 70 ሚታዊት ናይቲ ብኢትዮጵያ ተታሒዙ ጸንሐ መሬት ኣብ ትሕቲ ቁጽር ሰራዊት ሱዳን ከም ዘሎ ገሊጹ ሽግራት ንምፍታሕ ኣብ ዘተ ኢና ንኣምን ዝበለት ሚኒስተር ተሪፉ ዘሎ ክፋል መሬትና ንምምላስ ሰራዊትና ግቡእ ይፍጽም ኣሎ ክብል ጠቒሱ ሱዳን በኢትዮጵያ ድሕሪ ዝተፈነወላ ተደጋጋሚ መጥቃዕቲ ኣብ ዝወሰደቶ ግብረ መልስያ ነቲ ንሓያሎ ዓመታት ከሰሓበን ጸንሐ ዞባል ፋሽጋ ንዝበዝሐ ክፋሉ ኣብ ትሕቲ ቁጽራ ከም ዘእተወቶ ትሕብር ዘላ ኣብቲ ከባቢ ዝነብሩ ኣሽሓት ኢትዮጵያውያን ሓረስቶት ሃዲሞም ናብ ኢትዮጵያ ከባቢ መተማን ጎንደርን ከም ዝተበታተኑ ይግለጽ ኣሎ ኣብ መንጎ ሱዳንን ኢትዮጵያን ዝጸኒሑ ዝካየድ ዘሎ ግጭት ናብ ምሉእ ኩናት ከይዓርግዩ ተሰጊዩ ዘሎ መንግስቲ ኢትዮጵያ ብዛዕባ ዝካየድ ዘሎ ግጭታት ብዝምልከት ዝርዝራዊ መግለጺ እኳ እንተዘይሃበሉ ምስ ሱዳን ንዘሎ ጸገም ብዘተ ንምፍትሑ ጻዕርታት ክቕጽል ምዃኑ እዩ ዘመልክት እዚ ኣብ መንጎ ሱዳንን ኢትዮጵያን ተጓሂሩ ዘሎ ወጥሪ ናብ ምሉእ ኩናት እንተዓሪጉ ጎረባብታ ሃገራት ብፍላይ ድማ ኤርትራን ግብፅን በብረብሐን ኢደን ክሕውሳ ከም ዝኽእላ ተንተንቲ ይእምቱ ኣብ መንጎ ናይ ኢትዮጵያ ክልላት ዓፈርን ሶማልን ደበና ኩናት አንጽላልዩ ከም ዘሎ ቤት ጽሕፈት ክልላዊ መንግስቲ ዓፈር ካብ ሰመራ ኣብ ዘርግሖ መግለጺ ኣጠንቂቑ እቲ ቤት ጽሕፈት ኣብ ሳልስቲ ዝያብ ዘውፅኦ መግለጺ ድሕርቲ ገዋኔ ኣብ ዝተባህለ ቦታ ኣብ ዝርከብ ከባቢታት ፍሪትልን ሪፎን ዝተኻየደ መጥቃዕቲ ብክልል ሶማል ዝድገፉ ዕጡቓት ከም ዝፈጸምዎ ብምኽሳስ እዚ ድማ ነቲ ጸንሐ ምትፍናን ዘዕርግ እዩ ክብል ጠቒሱ ኣቐዲሙን ኣብ ኣፋምቦ ኦፎኖ ኣብ ዝተባህለ ከባብን ኣብ ሃንሩካ ድማ ሰርካሞን ቴለን ኣብ ዝተባህለ ከባቢታትን ዝተፈጸመ ተመሳሳሊ መጥቃዕቲ ቆልዑን ደቂ ኣንስትዮን ዝርከብዎም ሰለማውያን ሰባት ግዳያት ሞትን መቑሰልትን ከም ዝኾኑ መግለጺ ክልላዊ መንግስቲ ዓፈር ይወቀስ ኣብ ርእሲ እዚ ክልላዊ መንግስቲ ሶማል ኣብ ልዕሊ ክልል ዓፈር ዘውፅኦ ዘሎ ተደጋጋሚ ፈኸራ ሓዘል መግለጺታት ኩናት ከም ምእዋጅ ከም ዝርዮ እቲ ካብ ሰመራ ዝወፀ መግለጺ ኣመልኪቱ መንግስቲ ክልል ሶማል ብወገኑ ፍሉይ ሓይሊ ዓፈር ኣብ ሓያሎ ከባቢታት ክልል ሶማል መጥቃዕታት ምፍጻም ዓሰርታት ሰለማውያን ሰባት ከም ዝቐተሉ እዩ ዝኸስስ ኣብ ኢትዮጵያ ኣብዚ እዋን እዚ ብዘይካቲ ሰራዊት ኤርትራ እውን ዝሳተፎ ዘሎ ኣብ ክልል ትግራይ ዝካየድ ዘሎ ደማዊ ኩናት ኣብ ክልላት ቤንሻንጉል ጉምዝ ደቡብ ኦሮሚያ ዓፈርን ሶማልን ግጭታት ክካየድ ብተደጋጋሚ ይርአ ኣሎ ክልል ኣምሓራ እውን ብሰሜን ምስ ትግራይ ብምዕራብ ድማ ምስ ሱዳን ብዝካየድ ዘሎ ግጭታት ተጸልዩ ይርከብ ኢትዮጵያ ብሰንኪ ፈቐዱ ዝነትግ ዘሎ ናይ ብሔር ግጭታት ናብ ሙሉእ ምብትታንን መንግስቲ ኣልቦነትን ከይትወድቕ ስጋት ብዙሓት እዩ ተተፋነንቲ ሓይልታት ዝሓቆፈ ዝተባህለ ሓድሽ ናይ ልፍንቲ መንግስቲ የመን ብ26 ታሕሳስ ኣብ ስዑድ ዓረብ ከተማ ሪያድ ቆይሙ እዚ 24 ኣባላት ካቢነ ሚኒስትራት ዝሓቆፈ ሓድሽ መንግስቲ ካብ ወገንቲ ንደቡብ የመን ንምንጻል ካብ 2017 ኣትሒዙ ክንቀሳቐስ ዝጸንሐን ብሕቡራት ኢማራት ዓረብ ድማ ዝድገፍን መሰጋገሪ ባይቶ ደቡብ ዝተሰምየ ጉጅለን ብፕረዚደንት ዓብድረቦ መንሱር ሓደ ዝምራሕ ኣካል ናይቲ ኣቐዲሙ ኣብ ስልጣን ጸንሐ መንግስትን ዝሓቆፈ እዩ ይኹን እምበር እዚ ብድፊት ስዑድ ዓረብን ሕቡራት ኢማራትን ኣብ ስደት ቆይሙ ዘሎ ናይ ልፍንቲ መንግስቲ ነቲ ብወተሃደራውን ፖለቲካውን ሓይሊ ሚዛን ኣዛዝዩ ንዘሎ ሕቲ ዝነጸለ ስለ ዝኾነ ጸገም የመን ኣብ መፍታሕ ዘምጽኦ ለውጢ ከም ዘየለ ተንተንቲ የረዱ ሓያሎ የመናውያን እውን ኣንጻር እዚ ኣብ ስዑድ ዓረብ ቆይሙ ዘሎ መንግስቲ ተቃውሞታት ኣካይዶም ዜና ተፈጺሙሎ መደብ ስፖርት ክስዕብዩ ኣብ ታሪኽን ፍጻሜን ማራዶና ዘድሃበ ሓሙሻይን ናይ መወዳእታን ክፋል ኣካቲትሎ ሕጆን ምሳና ክትጸንሑ ደጊምና ንዕድም ሰላም ከመይ ተቐኒዩ ዝኸበርኩምን ዝኸበርክንን ኣፍቀር ስፖርት ሎሚ ሰሉስ 29 ታሕሳስ 2020 ዓመተ ምህረት ኮይኑ ኣብ ድሮ ምዝዛም ናይዛ ንልዕሊ 360 መዓልታት ዘሳለየትና ዓመተ 2020 ኢና ንርከብ سلا زخون خا ازي لومين نقربو سبورتاو فنوي نايز عامت ازي ناي موداتا ناي سبورت مدبنايو
ኣብዚ ናይ ዝዕለት ዝፈነውና ሓምሻይን መዛዘምን ክፋል ናይቲ ምስ ታሪኽን ፍጻሜታትን ኣርጀንቲናዊ ኮኸብ ኩዕሶ እግሪ ዲያጎ አርማንዶ ማራዶና ብምትእሳር ከነቕርበልኩም ዝወራሕና መደብ ናባኻትኩም ከነብሎ ኢና ንከታልኩም ብኽብሪ ንዕድም ኣብ ዝሓለፈ ሰሙን ምምሕዳር ኢጣልያዊት ከተማ ኔፕልስን ክለብ ናፖልን ንክብሪ ማራዶና ንስታድዮም ሳን ፓውሎ ስታድዮም ዲያጎ አርማንዶ ማራዶና ኢሎም ዳግማይ ከም ሰመይዎ ሓቢርናኩም ነርና ድሕሪ ሞት ማራዶና ኣዝዮም ብርክት ዝበሉ ነበርታ ከተማ ኢጣልያውያንን ካልኦት በጻሕቲ ሃገራትን ነቲ ኣብ ከተማ ኔፕልስ ዝርከብ ክልተ ኣብ መንደቕ ዝተቐብአ ኣዝዩ ዓብዪ ቅብኣታት ማራዶና ብብዝሒ ኣብ ምብጻሕ ይርከቡ እታ ናይ ፈለማ ቀብኣ ክለብ ናፖሊ ኣብ 1990 ንኻልኣይ እዋን ንጨበጠታ ክብሪ ሻምፒዮን ንምዝካር ብማውሮ ፊላርዲ ዝተቐብአት ክትከውን እንከላ እታ ካልአይቲ ኸ ኣብ 2017 ብጆሪት ዝተባህለ ክኢላ ተቐቢያ ንብዝሒ በጻሕቲ ናይዚ ቅብኣታት ዝተዓዘበ ምምሕዳር ከተማ ኔፕልስ ነቲ ከባቢ ኣዳባይ ማራዶና ዝብል ስም ብምሃብ ብዕምባባታት ኣትክልትን መዕረፊታትን ከወቅቦ መደብ ሒዙሎ እዚያ ቀዲሙ ንሓደ ካብ መዕረፊ መጓዓዝያ ባቡራት ብስም ማራዶና ሰሜ ምምሕዳር ሕጂ እውን ንኽብሩ ኣብታ ከተማ ዓብዪ ቤተ መዘክር ክኸፍትን ሓወልቲ ከቕውምን ኣንቂዱ ከም ዘሎ ሓላፊ ምውቃብ ከተማ ኔፕልስ ሉዊጂ ፌልካዮ ገሊጹ እቲ በዓል ስልጣን ወሲኹ ነዚ ፕሮጀክት ንምትግባር 14 ስነ ጥበባውያን ንድፊ ናይቲ ሓወልቲ ኣቕሪቦም ከም ዘለውን ነቲ ንድፊ ድማ ኣብ ምምማይ ከም ዝርከቡን ኣፍሊጡ ብዘይካዚ ኣብታ ከተማ ዝርከባ ልዕሊ 12 ምምሕዳር ከባቢታት እቲ ሓወልቲ ኣብ ክልል ምምሕዳርን ክትከል ጠለብ ኣቕሪበን ብምህላወን ውሳኔ ንምሃብ መጽናዕቲ ኣብ ምክያድ ከም ዝርከቡ ፌልካዎ ከይሓበረ ይተረፈን እዚ ዘለናዮ ሳምንቲ ኣብ ኢጣልያን ኣብ ብዙሓት ሃገራት ምዕራብን ቅንያት በዓል ልደት እዩ ቅንያት በዓል ልደት ከም ምዃኑ መጠንካ ኣብዘን ሃገራት ዝርከቡ ሰዓብቲ እምነት ክርስትና ነዚ በዓል ብድሙቕ ንምጽምባል ካብ ዘዘውትርዎ ልምድታት ባህርያዊ ወይ ሰብ ሰርሖ ጽሕዲ ምትካል ነቲ ጽሕዲ ድማ ብዝተፈላለየ ስልማት ምውቃብ ኣብ እግሪ እቲ ጽሕዲ ድማ ብምስሊ ህፃን ኢየሱስ ክርስቶስ ኣዲኡ ድንግል ማርያም ሕፁያ ዮሴፍ መላእኽቲ ማለት ጓሶት መብልዒ ማልን ካልእን ዝተሰርሑ ኢደ ጥበባት ምቕማጥ እዩ እዞም ኢደ ጥበባት ወይ ምስልታት ዓመታዊ ኣብ ዕዳጋታት ናፖሊ ንመሸጣ ዝዝርግሑ ክኾኑ እንከለዉ ሎም ዘበን ካብ ዝሓለፈ እዋናት ብዝተፈልየ መልክዕ ሓደ ስራሓት ኢደ ጥበብ ተወሲኽዎ ነይሩ ንሱ ኸኣ መልኣኽ ንምምሳል ክልተ መንገብገብ ዝተገብረሉ ብምስሊ ማራዶና ዝተዓየ ስራሓት እዩ ምዚ ኣብ ዝተኣሳሰር ዜና ዝሓለፈ ቀዳም ኣብ ናፖሮትራም ኣብ ዝተባህለት ህንዳዊት ከተማ ዝርከብ ሓደ ቤት መሸጣ ምቁር ሕብስቲ 1 ሜትሮን 82 ሴንቲሜትርን ዝቕመቱ ብቕርጽን መልክዕን ማራዶና ዝተሰርሐ ምቁር ሕብስቲ ወይ ከዓ ቶርታ ብምድላው ኣብ ኣፍ ደጊኡ ንምርኢት ዘርጊሕዎ ውዒሉ እቲ ትካል ነቲ ምኽንያት ልደት ዘዳለዎ ንምስርሑ ብሓፈሻ 4 መዓልታት ዝወሰደ ቶርታ ንምስንዳእ 60 ኪሎ ሽኮርን 270 እንቋቑሖን ከም ዝተጠቕመ ወናነት ትካል ንጋዜጠኛታት ሓቢሩ ንሱ ብተወሳኺ ነቲ ቶርታ ኣዳልዩ ንምርኢት ዝቐረቦ ንማራዶና ንምዝካር ጥራይ ዘይኮነ መንእስያት ኣብ ክንዲ ኣብ ሞባይል ቴሌፎንን ኣብ ኮምፒዩተራትን ጥራይ ኣብ ሜዳን ተላይ ንኽጻወቱ መልእኽቲ ንምትሕልላፍ ምዃኑ ኣፍሊጡ ዲያጎ ማራዶናን ኣሜሪካዊት ድምፃዊትን ተዋሳኢትን ማዶናን ገለ ዘመሳስል ነገራት ኣሎም ማራዶና ንጉስ ኩዕሶ እግሪ ክኸውን ከሎ ማዶና ድማ ብንግስቲ ሙዚቃ ፖፕያ ትፍለጥ በተወሳኺ እውን ኣስማቶም ዳርጋ ሓደ ኮይኑ እቲ ፍልልይ ኣብ ስም ማራዶና ዘሎ ፊደል ራ ናይ ትግርኛን ብፊደል ላቲን ከዓ እተን ራ ዝድመጻ ፊደላትን ኣርን ኤን ጥራየን ኣብ ዝሓለፈ ወርሒ ሞት ዲያጎ ማራዶና ምስ ኣጋጠመ ዕድመ ንዘመነ ዓውለማን ቴክኖሎጂን ሓበሬታን ወርዕ ዕረፍቱ ብቕጽበት እዩ ካብ ጻት ክሳብ ጻት ዓለም ተሰሚዑ ካብ እግሪ መልሓስ ይዕንቀፍ ዝብል ምስላ ከም ዘሎ ሓደ ግዜ እውን ካብ እግሪ ዓይኒ ወይ ምስተውዓል ይዕንቀፍ እዩ ብሰሪ ምምሳል ኣስማት ማራዶናን ማዶናን ሞት ማዶና ኮይኑ ዝተሰምዑምን ምድንጋራት ዝፈጠረሎምን ሰባት ኣይተሳእኑን ኣብ ኣውስትራልያ ጥራይ ኣብ ውሽጢ ሒደ ሰዓታት ልዕሊ 114,000 ሰባት ኣብ ማሕበራዊ ሚድያ ትዊተር ብሞት ጓል 62 ዓመት ማዶና ሓዘኖም ብምግላጽ ብሰላም ክትዓርፍ ተመንየሙላ ገለ ካብቲ በተጋጣሚ ዝተጻሕፈ ናይ ሓዘን መግለጺታት ንግስቲ ሙዚቃ ፖፕ ማዶና ምስ ንጉስ ሙዚቃ ፖፕ ማይክል ጃክሰን ኣብ ሰማይ ዘለኣለማዊ ሙዚቃዊ ምርኢት ወይ ከዓ ኮንሰርት ክህልዋዩ ቅርሲ ሙዚቃ ፈላሚት ሙዚቃ ፖፕ ደሓንኩኒ ዝብልን ካልእን ይርከቦ ገለ ተዋዘይቲ ነዚ ኣጋጣሚ ናብ ረሕቦም ኣውዒሎሞ ንሶም ንወግዓዊ ናይ ትዊተር ሕሳብ ፕረዚደንት ኣሜሪካ ዶናልድ ትራምፕ ብምምስራሕን ብምምሳልን ሞት ማራዶና ምስ ሰማዕኩ ኣዝያ ሓዚነ ዓብ ሰብ ነይራ ሙዚቃ እውን ኣዝዩ ዘደንቕ ነይሩ ኣብ 80ታት ንኣልቡማታ ከሰምዕ ትዝ ይብለኒ መንግስቲ ሰማያት የዋርሳ ዝብል ካብ ናይ ሞባይል ስክሪን ዝተወስደ ስእሊ ሙሳድ ኣብ ማሕበራዊ ሚድያ ዘርጊሕሞ
ካልኦት ብዙሓት ነዚ ጽሑፍ ተቐባቢሎም ናብ ካልኦት ብጾቶም ኣካፊሎሞ በዚ ዝተመስርሐ ስእልን መልእኽትን ዝተደናገሩ ብርክት ዝበሉ ተጠቀምቲ ትዊተር ብወገኖም ንእስግን ጢራዊ ባህርያት ትራምፕ ኣብ ግምት ምእታው ነቲ ፕረዚደንት ማራዶናን ማዶናን ክፈሊ ዘይክእል ዓዋንን ካልእን እናበሉ ክዘልፍዎ ተራእዮም። ማራዶና ቃለ መጠይቕ ኣብ ዝገብረሉ እዋን ብእስግን ጢራዊ መልእኽታቱ ኩሉ ግዜ ኣርእስቲ ምስ ሰርሐ እዩ። ንሱ ኣብ 2019 ምስ TYC ዝተባህለት ስፖርታዊ መደበር ቴሌቪዥን ኣርጀንቲና ኣብ ዝገበሮ ቃለ መጠይቕ ኣብ ህላውነት ዩፎ ማለት አንአይደንቲፋይድ ፍላይንግ ኦብጀክትስ ዝኣምን እንተደኣ ኮይኑ ሕቶ ቀሪቡሉ ነይሩ። ዩፎ ማለት ብኡ ንብኡ ብንጹር ክልለዩን ከምዚኦም ክበሃሉ ዘይክእሉ ንዓሰርታት ዓመታት ኣካታዕ ኮይኖም ዝቕጽሉ ዘለው ሰማያዊ ወይ ድማ ኣየራዊ ተርእዮታትን ክስተታትን እዮም። ማራዶና ነዚ ሕቶ እዚ ክምልስ እንከሎ እወ እንታይ ትብል ኣለኻ? ሓደ እዋን ሓደ ክልተ ኣልኮላዊ መስተ ምስ ሰተኹ ን3 መዓልታት ካብ ገዛይ ጠፍየ ገዛይ ምስ ተመለስኩ ዩፎ ከም ዝወሰዱኒ ነጊረዮም እቲ ዝርዝር ግን ኣይነገረኩምን እየ ኢለዮም ብምባል እዩ ስግን ጢራዊ ዝኾነ መልሲ ሂቡ። ኣብቲ እዋን ገለ ዳኣልቲ ማራዶና ሓውና ሓቂ ዳ ተዛረብ ብስኽራን ሃልዋትካ ስለ ዘጥፋእኻ ኢኻ ገዛኻ ሲኢንካዮ ትኸውን ወይ ድማ ምስ ገሊአን ደቂ ኣንስትዮ ቀኒኻ ንበዓልቲ ቤትካ እዚ ሓንካስ ምኽንያት ብምቕራብ ጠቢርካያ ኣለኻ ክብሉ ሓጭጨሙሉ። እታ ቴሌቪዥን ብተወሳኺ ኣብ ክንደይ ዕድሚኡ ድንግልኑ ከም ዘፍረሰ ንማራዶና ሓቲታቶ ነይራ። ንሱ ድማ ወዲ 13 ዓመት እንከለኸ ኣብ ሓንቲ ሽማግለ ሰበይቲ ድንግልና ያጥፈ እዮ ኣነ ኣብ ልዕሊ አንከለኹ ንሳ ጋዜጣ ተንብብ ነይራ ብምባል ዘገር መልሲ ኣካፊሉ። ማራዶና ከም ኩሉ ሰብ ዝተፈላለየ ጸገም ዳ ይንበሮን ንገለ ካብ ፍረታት ብርኩን ኣዴታቶምን ድማ ይበድል እንዳ እምበር ብኻልእ ሸነኽ ፈቃር ለጋስ ደጋፊ ድኻታትን ውጽዓትን ከም ዝነበረውን ይንገረሉ እዩ። ንኣብነት ኣብ 1984 ኣብ ጽባሕ ናይቲ ክብረ ወሰን መሸጣ ተጻወት ተሰይሩ ብ$10.4 ሚልዮን ካብ ባርሰሎና ናብ ናፖሊ ዝተሰጋገረሉን 75,000 ሕዝቢ ከዓ ኣብ ስታዲየም ሳን ፓውሎ ተረኺቡ ድሙቕ ኣቀባብላ ዝገበረሉን እዋን ካብ ናፖሊ ወፂኻ ኣብ ትርከብ ኣቸራ ዝተባህለት ንእሽቶ ከተማ ኣብ ምሕዝነታዊ ግጥም ንኽሳተፍ ዕድመ ቀሪቡሉ ነይሩ። ዕላማት ምሕዝነታዊ ግጥም ግብረ ሰናያዊ ኮይኑ ንሓደ ኣዝዩ ልዑል ገንዘብ ዝሓትት መጥባሕቲ ንምክያድ ዓቕሚ ዝሰኣነ ኣብ ኣፍ ሞት ዝነበረ ቆልዓ ኣብ ፈረንሳ ንሰላሰል ንምሕከሚኡ ዝኸውን ገንዘብ ንምእካብ ነይሩ። ማራዶና ኣብዚ ምስ ኣማተራውያን ኣብ ዘይውሕሱን ንድሕነት ሓደገኛ ዝኾነን ሜዳ ክጻወት ምዃኑ ዝፈለጠት ሚልዮናት ዘውጻእትሉ ክለብ ናፖሊ ነቲ ኣብቲ እዋነቲ ወዲ 23 ዓመት ዝነበረ ዲያጎ ኣብቲ ጾታ ንኸይጻወት ኣዚዛቶ። ማራዶና ኣካላዊ ጉድኣት ንኸይበጽሖ ንድሕነቱ ብወጻኢታቱ ውዕል መድሕን ንኽኣቱ ዘቕረቦ ኣማራጽውን ብጋንቱ ተቐባልነት ኣይረኸበን። ይኹን እምበር ሰናይ ዕላማ ናይታ ምሕዝነታዊ ጾታ ብቐሊሉ ዘይስገር ዝኾነ ማራዶና ኣብ መወዳእታ ንትእዛዝ ክለቡ ዕሽሽ ብምባል ናብታ ንእሽቶ ከተማ ኣምሪሑ። ምስ ካልኦት ተሳተፍቲ ናይቲ ጾታ ኣብ መዕሸጊ መኪና ሰብነቱ ብምውዓይ ምስቶም ኣብቲ ሜዳ ዝተረኸቡ ቆልዑ ድሕሪ ምስኣሉ ኣብቲ ብግራት ድንሽ ተመሰለ ዝጨፈቐን ኣስታት 10,000 ተዓዘብቲ ዘእንገደን ሜዳ ልክዕ ከምቲ ኣብ ዕቱብ ግጥማት ዘንጸባርቆ ብቕዓት ወነን ንሕን ብምጽብራቕ ናይ ልቡ ተጻዊቱ። ኣብቲ ዕለት ድማ ኣስታት 20 ሚልዮን ሊሬ ወይ 8,000 ፓውንድ እንግሊዝ ዝኣክል መጠን ገንዘብ ንወጻኢታት ሕክምና ናይቲ ቆልዓ ኣታዊ ኮይኑ። ኣብ ርእሲ እዚ ማራዶና መብዛሕትኡ ግዜ ኣብ ዝተፈላለየ ኣጋጣሚታት ኣብ ህይወቱ ንዝረኽቦም ዝነበረ ሰባት ኣብ ክንዲ ተራ ናይ ኢድ ምጭባጥ ሓቒፉ ብምስዓም ሰላምታ ይልግሰሎም ብምንባሩ መርኣያ ኣብ ልዕሊ ደቂ ሰብ ዘለዎ ፍቕሪ ምዃኑ ገለ ናይ ስነ ኣእምሮ ክኢላታት ይሕብሩ። ኣብ ገለ ኤርትራውያን ኣፍቀርቲ ኩዕሶ እግሪ ማራዶና ንኣፍሪቃውያን እንስሳ ኢሉ ጸሪፉና ነይሩ ዝብል ወረ ብዙሕ ግዜ ይስማዕ እዩ። ግን ማራዶና ብርግጽ ንኣፍሪቃውያን እንስሳታት ብምባል ጸሪፉና ነይሩ ድዩ? እቲ ወረ ዝኾነ ይኹን መረጋገጽ ዘይብሉ ኮይኑ እቲ መልሲ ድማ ኣይፋልዩ። ልክዑ ኣብ ሩስያ ዝተኻየደ ዋንጫ ዓለም 2018 ኣርጀንቲና ናይጀርያ 2-1 ኣብ ሰዓረቱሉ ግጥም ኣብ መበል 86 ደቂቕ ማርቆስ ሮሆ ነቲ 1-1 ዝነበረ ውጽኢት ናብ 2-1 ምስ ለወጦ ብሰንከቲ ወሲድዎ ዝነበረ ዕጸ ፋርስ ሙሉእ መዓልቲ እናዕገርገረ ኣብ ትሪቢን ኮይኑ ጸወታ ዝዕዘብን ንሃገሩ ዝድግፍን ዝነበረ ማራዶና ሓጎሱ ማእከላይ ኢዱ እናውፀ ኣጸያፊ ምልክት ብምርኣይ ገሊጹ እዩ። እንተኾነ ግን ኣብቲ እዋን ምስ ውንኡ ብዘይምንባሩን ከም ሳዕቤን ናይቲ ንኣእምርኡ ገዚእዎ ዝነበረ ዕጸ ፋርስን ድማ ጸወታ ምስ ተወድአ ብውንብኡ ኣብ ሕክምና ምስ ምዕቃቡን ዝተሓዞ ኣይኮነን። ማራዶና ብኣንጻር ናይቲ ዝውረየሉ ደጋፊ ኣህጉር ኣፍሪቃን ኣፍሪቃውያንን እዩ።
ገሌ ካብቲን ኣፍሪቃውያን ዝወዓሎ ሰናይ ውዕለት ክግለጽ እንተዳ ኮይኑ ድማ ደቡብ ኣፍሪቃ ዋንጫ ዓለም 2010 ንኸተእንግድ ዝሃቦ ሩይ ደገፍ እዩ። ንሱ ቅድሚ እቲ ውድድር ናብ ደቡብ ኣፍሪቃ ብዝበጽሓሉ ሎሚ መዓልቲ ደቡብ ኣፍሪቃ ነቶም ተጠራጠርቲ እወ ይኽእል እየ ኢላ መልሲ ዝሃበትሉ እዩ ብምባል ኣንጻር እቶም ደቡብ ኣፍሪቃ ዋንጫ ዓለም ንኸተእንግድ ዓቕሚ ይኹን ብቕዓት የብላን ዝብሉ ዝነበሩ ወገናት ብምምዳር ንደቡብ ኣፍሪቃውያን ኣዳለውቲ ኮሚቴ ናይቲ ውድድርን ንህዝቢ ተሃገርን ኣድናቖቱ ገሊጹ። በተኻት ኣብ ዝሰፍርዎ ዝተፈላለየ ዑናታት ደቡብ ኣፍሪቃ ብምጽሕ ከኣ ቈልዑ ጸወታ ኩዕሶ እግሪ ንኸዘውትሩ ጐስጊሱ። ንሱ ብተወሳኺ ድኻታት ተምሃሮ ዝመሃርሉ ኣብያተ ትምህርቲ ብምብጻሕ ነቶም ተምሃሮ እናነብዐ ኣነ ኣብ ናይ ኩዕሶ እግሪ ህይወተይ ኣብ በበይኑ ኩርናዓት ዓለም ድሙቕ ኣቀባብላታት ተገይርለዩ። ይኹን እምበር ንስኹም ኣብዚ ዝገበርኩምለይ እንጉደት ነዛ ዕለት እዚኣ ኣብ ሙሉእ ህይወተይ ንኸይርስዓ ዝገብር እዩ። ምስ ነፍሲ ወከፍ ምስ ዓምን ምሕቋፍን ኣዕሩኽ ከም ዘለውኒ ተረድየ ብምባል ሞጊስዎም። ንፈረንሳ ዋንጫ ዓለም 2018 ካብ ዘዕተርዋ 23 ተጻወቲ እቶም 69% ወይ ከዓ እቶም 14 ኣፍሪቃዊ መበቆል ዘለዎም እዮም። እንግሊዝን ቤልጅየምን ኣሰሊፈኖም ካብ ዝነበራ ተጻወትኻ እቶም 47.8% ምስ ኣጉር ኣፍሪቃ ምትእሳር ኣለዎም። ማራዶና ነቲ ንኣፍሪቃውያን ተጻወቲ ዜግነቶም ብምቕያር ንሃገራት ኤውሮጳ ከም ዝውክሉ ጌርካ ክስራሓሉ ጸንሐን ዘሎን ኣገባብ ብትሪ ዝቃወም ሰብ እዩ። ንሱ ነቶም ኣፍሪቃውያን ተጻወቲ ካብ ሃገሮም እናወጹ ኣብ ዝተፈላለያ ሊጋት ኤውሮጳ ምዝነጥፋ ክለባት እናቆረኑ ዜግነት ንኽልውጡ ዘገድድዎም ደለልትን ወገናትን ማፍያ ኢሉ ይሰምዮም። እቶም ኣብ ከም ዋንጫ ዓለም ዝኣመሰለ ዓብ ውድድር ኣክንዲ ንኣፍሪቃውያን ሃገራቶም ንማልያ ሃገራት ኤውሮጳ ዝጻወቱ ኣፍሪቃውያን ከ ናብሮኦም ንምምሕያሽ ኣማራጺ ስለ ዘይብሎም ግዳይ እዚ ዘይርትዓዊ ኣገባብ ክኾኑ ይግደዱ ከም ዘለው ብግልጺ መረርኡ ኣስሚዑ። ማራዶና ኣብ ፖለቲካ ተደናጋጽ ናይቶም ጸጋማዊ ስነ ሓሳብ ዘለዎም ፖለቲከኛታት እዩ። ንሱ ኣብ ጸጋማይ ዳንጉ ብምስሊ መራሒ ኩባ ነበር ፊደል ካስትሮ፣ ኣብ የማናይ ቀልጽሙ ድማ ብምስሊ ኣርጀንቲናዊ ኣህጉራዊ ተቓላሳይ ቼ ጉቬራ ዝተቐርጸ ውቃጦ ነይርዎ። ማራዶና ብተወሳኺ ደጋፊ ፕረዚደንት ቬኔዙዌላ ነበር ኡጎ ቻቬዝን ፕረዚደንት ቦሊቪያ ነበር ኢቮ ሞራለስን ነይሩ። ኣብ 2005 ኣብ ቬኔዙዌላ ዑደት ኣብ ዘካየደሉ ዓብ ሰብ ክረክብ ኢለ መጽየ ደርማ ሰብ ረኺበ ብምባል ንፕረዚደንት ቻቬዝ ኣድናቖቱ ገሊጹሉ። ኣብ 2004 ፕረዚደንት ኣሜሪካ ጆርጅ ቡሽ ኣብ ልዕሊ ኢራቅ ንዝገበሮ ወራር ብትሪ ብምኹናን ኣንጻር እቲ ወራር ኣብ ዝተገብረ ናይ ተቃውሞ ሰልፊ ተሳቲፉ። ድሕሪ 1 ዓመት ቡሽ ኣብ ራብዓይ ኣኼባ መራሕቲ ሃገራት ኣህጉር ኣሜሪካ ንምስታፍ ናብ ኣርጀንቲና ብዝመጻሉ ማራዶና ንፊደል ኤስ ብኣርማ ናይቲ ብኣረሜናዊ መራሒ ኣዶልፍ ሂትለር ዝምራሕ ዝነበረ ሰልፍ ናዚ ዝኾነ ብስዋስቲካ ዝፍለጥ ምልክት ብምትካእ ስቶፕ ቡሽ ማለት ንቡሽ ደው ኣብልዎ ዝብል ጽሑፍ ዘለዎ ማልያ ለቢሱ ተጸያዊ መርገጺኡ ኣንጸባሪቑ። ኣብ ርእሲ እውን ነቲ መራሒ ሰብኣዊ ጉሓፍ ብምባል ዘሊፍዎ። ኣብ 2007 ድማ ኣብቲ ፕረዚደንት ቻቬዝ ዘዳልዎ ዝነበረ ሰሙናዊ ፕሮግራም ቴሌቪዥን ብምቕራብ ኩሉ ካብ ሕቡራት መንግስታት ኣሜሪካ ዝመጽእ ነገራት ኣዝዩ ጽላእኒ ብምሉእ ልበየ ዝጽየኖ ክብል ተሰሚዑ። 1 ዓመት ጸኒሑ ፕረዚደንት ባራክ ኦባማ ናብ ስልጣን ምስ መጸ ግን ቃኑ ብምልዋጥ ንመበል 44 ፕረዚደንት ኣሜሪካ ዝኾነ ባራክ ኦባማ ደገፉን ፍቕርን ሂቡ። ርእሳ ዝኸኣለት ሃገረ ፍልስጤም ንኽትምስረት ባህጊ ዝነበሮ ማራዶና ነቲ ኣብ 2014 እስራኤል ኣብ ልዕሊ ዞባ ቃዛ ተካይዶ ዝነበረት ወተሃደራዊ መጥቃዕታት እውን ደው ክብል ጸዊዑ። ማራዶና ኣብ ህይወቱ ምስ ክልተ ጳጳሳት ካቶሊካዊት ቤተ ክርስቲያን ዓለም ተራኺቡ ሓሳብ ክለዋወጥ ዕድል ረኺቡ እዩ። እቲ ካብ በተኻ ስድራ ዝተወልደን ኣብ ሰፈር ድኻታት ዝዓበየን ዲያጎ ምስ ጳጳስ ዮሃንስ ጳውሎስ ካልኣይ ኣብ ዝገበሮ ርክብ ኣብ ቫቲካን እዝዩ ዘይበሃል ወርቃዊ ናሕስታት ርኤ። ብድሕሪኡ ቶም ጳጳስ ቤተ ክርስቲያኖም ብድሕነት ድኻታት ህፃናትን ቆልዑን ከም ትሻቐል ገሊጾምለይ። ኣነ ድማ እሞ ነዚ ወርቃዊ ናሕስታት ሽጥዎ እሞ ብድሕሪኡ ገለ ነገር ግበሩ ብምባል ነቶም መራሒ ሃይማኖት ወቐሳ ዝተሓወሶ ምኽሪ ከም ዝለገሰሎም ኣዕሊሉ። ንሱ ኣብ 2014 እውን ምስ ደጋፊ ኣርጀንቲናዊት ክለብ ሳን ሎሬንዞን ወዲ ሃገሩን ዝኾኑ ጳጳስ ፍራንሲስ ተራኺቡ። ናብቲ ንዓመታት ርሒቆ ዝነበረ ሃይማኖቱ ንኽምለስ ድርኺት ከም ዝኾንዎ ድሕሪ ምግላጹ ኩልና ንጳጳስ ፍራንሲስ ከም ኣርኣያ ብምውሳድ ንዖም ክንመስል ኣለና፣ ነፍሲ ወከፍና ንዝሰኣነ ሰብ ገለ ነገር እንተደኣ ሓጊዝና ኣብዛ ዓለም ዝጠሚ ሰብ ኣይክህሉን እዩ ድማ ኢሉ። ከም መርኣያ ምስቶም ጳጳስ ዝነበሮ ንኡድ ዝምድናኻ ግጥማት ንሰላም ብዝብል ስም ኣብ ዝፍለጥ ብኣላይነት ተጻዋታይ ኢንተር ሚላን ዝነበረ ኣርጀንቲናዊ ሄቨር ዛኒቲን ጳጳስ ፍራንሲስን ክካየድ ግብረ ሰናያዊ ዕላማ ዘለዎን ዝተፈላለየ ሃይማኖታዊ ድሕረ ባይታ ዝውንኑ ገዳይም ከዋኽብቲ ኩዕሶ እግሪ ዓለም ዝጻወትሉ ግጥም ኩዕሶ እግሪ ብተደጋጋሚ ተሳቲፉ ነይሩ።
ኣብ መበል 3 ዓመቱ ሓንሳእና ሓዋሩን ካብዛ ፕላኔት ዝገሸ ማራዶና ብ30 ጥቅምቲ 2020 ማለት 25 መዓልታት ቀድሞቱ ናይ ህይወቱ ናይ መወዳእታ ቃለ መጠይቅ ምስ ጋዜጣ ክላሪን አካይዱ ነይሩ። ኣብዚ ከብዲ ዝበልዕ ቃለ መጠይቅ ማራዶና ንህዝበይ ኩሉ ግዜ ዘመስግን ክኸውን እየ። ኣብዚ ኣብ አርጀንቲና ንጋንታ ጂምናዚየም ከሰልጥን ናብ ኩዕሶ እግሪ ዝተመላለስ ኩሉ አጋጣሚ ዘጓነፈኒ ነገር ፈጺመ ኣይርስዖን እየ። ካብ ዝተጸበኽዎን ዘገመትክዎን ንላዕሊ እዩ። ንነዊሕ እዋን ካብዚ ሃገር ወፅየ ስለ ዝነበርኩ ሓደ ግዜ እዚ ህዝቢ እዚ ከም ቀደሙ የፍቅረን ዶ ይህሉ ኣብ ልዕለይ ዝነበሮ ስምዒት ከም ቀደሙ ዶ ኣሎ ይኸውን እናበልኩ ይሓስበ። ምስ ክለብ ጂምናዝያ ተጸምቢረ ንፈለማ እዋን ናብ ሜዳ ኣብ ዝኣተኹሉ ምስ ህዝቢ ዘሎ ፍቕሪ ብፍጹም ከም ዘይውዳእ ተገንዚበ። ድሕሪ ምባሉ ኣብ ህይወቱ ዘጣዕሶ ነገር ኣሎ እንተደኣ ኮይኑ ከብርህ እንከሎ ድማ ኣዝዩ ሕጉሴ። ኩዕሶ እግሪ ኣነ ካብ ዝሓስቦን ዝግምቶን ንላዕሊ ኩሉ ነገር ሂባትኒ። ወልፍታት እንተዘይህልወኒ ነይሩ ብዙሕ ክጻወት ይኽእል ነይረ። ሎሚ እዚ ኩሉ ሓሊፍ እዩ። ንዓይ ኣዝዩ ዘጣዕሰኒ ጉዳይ ወለደይ ኣብ ጎነይ ዘይምህላዎም ጥራዩ። ወትሩ ምስ ወላዲተይ ቶታ ተወሳኺ ሓደ መዓልቲ ብሓባር ክሕልፍ ይብህግ። ኣብ ገነት ብኣይ ብምኹርዓን ብምሕባናን ሕጉስቲ ኮይና ተሕልፎ ከም ዘላ ይፈልጥ እየ ብምባል ኣብ ልዕልቶም ድሕሪ 4 ሳምንታት ክስዕቦም ምዃኑ ዘይፈለጠ ወለዱ ዘለዎ ፍቕርን ናፍቖትን ገሊጹ። ዲያጎ ንሃገሩ ዘለዎ ትምኒት ክገልጽ ዕድል ኣብ ዝተዋህበሉ ኸዓ እዚ ዓለማዊ ተላባዕ ሕማም ኮቪድ-19 ኣብ ዝሓፀረ እዋን ኣብቂዑ ሃገረይ ኣርጀንቲና ንቕድሚት ክትስጉም ይብህግ። ንኣርጀንቲናውያን ሰናይ ይምነየሎም። ውቅብቲ ሃገር ኣላትና። ካብዚ ዘለናዮ ሽግር ፕረዚደንትና መሪሑ ከም ዘናግፈና ይኣምን እየ። እኹል መግቢ ዘይብሎም ህፃናት ክርኢ ከለኹ ኣመና እየ ዝሓዝን። ምክንያቱ ምጥማይን ጥሜት እንታይ ምዃኑን ኣጥዕየ ይፈልጥ እየ። ንሓያሎ መዓልታት ብዘይ ምግቢ ምኻድ እንታይ ስምዒት ከም ዘሕድረልካ እውን ከምኡ። እዚ ነገር እዚ ኣብ ሃገረይ ክኸውን ኣይደልን እየ። ትምኒተይ ደቂ ዓደይ ወፊሮም ብምእታው መዓልታዊ እናተመገቡ ሕጉሳት ኮይኖም ክነብሩ እዩ ኢሉ። ንማራዶና እሙን ዓርኩን መራሒ ሃገረ ኩባ ዝነበረን ፊደል ካስትሮ ቅድሚ 4 ዓመታት ኣብ 25 ሕዳር ህይወቱ ሓሊፉ። ብምሕንሻሽ ፍትወት ኣልኮላዊ መስተን ደቂ ኣንስትዮን ንማራዶና ዝመሳሰሎ ከምኡውን ብቴክኒካዊ ክእለቱ ዝልለ ናይ ክንፊ ኣጥቃዒ ክለብ ማንቸስተር ዩናይትድ ዝነበረ ሰሜን ኣየርላንዳዊ ጆርጅ ቤስት እውን ቅድሚ 15 ዓመታት ኣብ ዝነበረት 25 ሕዳር ካብዚ ዓለም ብሞት ተሰናቢቱ። ዲያጎ ማራዶና ድማ ብ25 ሕዳር 2020 ብምኽንያት ሕማም ልቢ ብሞት ተፈልዩና። ኣብ ዝተፈላለዩ ዓመታት ናይ ዝዓለት እዚኣ 3 ናይ ዓለምና እዚኦም ህቡባት ሰባት ብምዕራፎም ን25 ሕዳር ብፍሉይ እትጥቀስ ዕለት ይገብራ። ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መድብ ስፖርት ተፈጺሙሎ። ንኹልና ርሑስ ዓመተ 2021 ከምኡውን በብዘለናዮ ሰላምን ጥዕናን ክኾነልና ንምነ